ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ረቡዕ 16 ሓምለ ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ዞባ ጋሽ ባርካ ምህርቲ ሕርሻ ብዓይነትን መጠንን ንምዕባይ ዝተኻየደ ጻዕሪ ጽቡቕ ውጽኢት ተረኺብዎ። ኣብ ዞባ ማእከል ንጥፈታት ምዕቃብ ማይን ሓመድን ሎም ዓመት ብዝለዓለ ከም ዝድፋኣሉ ተሓቢሩ። ስነ ስርዓት ቀብሪ ገዲም ተጋዳላይ ኣምባሳደር መሓመድ ዑመር ማሕሙድ ብልዑል ማዕርግ ተፈጺሙ። ዲሞክራሲያዊት ሪፐብሊክ ኮንጎን ቻይናን ኩሉ መዳያዊ ስትራቴጂካዊ ሽርክነተን ንምዕባይ ክሰርሓ ተሰማሚዐን። ኢራን ኣብ ልዕሊኣ ዳግማይ ክጸንዕ ዝድለ ዘሎ እገዳታት ምስ ዝትግበር ግቡእ መልሰ ግብሪ ከም ትህበሉ ኣጠንቂቓ። ኣባላት ቁጠባዊ ውድብ ምትሕግጋዝ ሻንጋይ ኣብ መጻኢ ምዕባለ ናይቲ ውድብን ሓበራዊ ኣገዳስነት ዘለዎም ጉዳያትን ዘትየን። ኣብ ዞባ ጋሽ ባርካ ስፍሓት ዝሕረስ መሬት ብምውሳኽ ዓይነትን መጠንን ሕርሻዊ ፍርያት ንምዕባይ ዝተወስደ ስጉምትታት ጽቡቕ ውጽኢት ከም ተረኽቦ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኣቡበከር ብክረምታውን መስኖኣውን ኣገባባት ክለምዕ ዝኽእል ልዕሊ 500,000 ሄክታር ከም ዘሎ ብዝተኻየደ ንሓረስቶት ማእከል ዝገበረ ጻዕሪ ድማ ስፍሓት ክረምታዊ ሕርሻ ካብ 60,000 ሄክታር ናብ 287,000 ሄክታር፣ ስፍሓት መስኖኣዊ ሕርሻ ኸኣ ካብ 1,116 ሄክታር ናብ ልዕሊ 13,000 ሄክታር ከም ዝዓበየ ገሊጹ። ምትእትታው ናይ ቅብኣ ኣዝርእትን ጥረታትን ኣብ ክረምታዊ ሕርሻ ምቁር ድንሽ፣ ካሳቫ፣ ጣፍን ስርናይን ድማ ኣብ ልምዓት መስኖ ጽቡቕ ውጽኢት ስለ ዝተረኽቦ ንምስፍሑ ይስራሕ ከም ዘሎ ዝጠቐሰ ኣቶ ኣቡበከር፣ ኣገባብ ማሕረስ ብምምሕያሽ ስፍሓት ዝሕረስ መሬት ንምዕባይ ብዝተኻየደ ጻዕሪ ናይ ውልቅን ናይ መንግስትን ትራክተራት ልዑል ኣስተዋጽኦ ከም ዝገበራ ኣረዲኡ። ልምዓት መጋህጫታትን ዓይኒ ማያትን ከምኡውን ምውሓስ ጥዕና እንስሳታት ኣካል ናይቲ ብደረጃ ዞባ ዝካየድ ዘሎ ጽላት ሕርሻ ብዓይነት ናይ ምምሕያሽ መደባት ብምዃኑ ብዕቱብ ይስራሓሉ ከም ዘሎ ዝጠቐሰ ኣቶ ኣቡበከር፣ 178 ንጥሪት ዘገልግላ ራህያታትን 29 ማእከሎት ዲጋታትን ተሃኒጸን ኣብ ቀረብ ስተ ማይ ንጥሪትን ልምዓት መስኖን ልዑል ኣበርክቶ ይገብራ ከም ዘሎ ኣብሪሁ። ኣቶ ኣቡበከር ኣብ መወዳእታ ኣብ ናይ ሎሚ ዓመት ክራማት ኣስታት 290,000 ሄክታር ክሕረስ መደብ ተታሒዙ ብምህላው ሓረስቶት ምስ ወቕቲ እናተቐዳደሙ ብዘለዎም ክሓርሱ ብምዝኽኻር እቶትን እቶታውነትን ንዘዕብዩ ሜላታትን ኣገባባትን ብዝለዓለ ከም ዝድፋኣሎም ተላብዩ። ኣብ ዞባ ማእከል ብሰፊሕ ተሳትፎ ህዝቢ፣ ምምሕዳራት፣ ሚኒስትርታት፣ ሓይልታት ምክልኻል፣ ሃገራውያን ኩባንያታትን ማሕበራትን ከምኡውን ተምሃሮ ዝሰላሰል መደባት ምዕቃብ ማይን ሓመድን ኣብዚ ዓመት እዚ ብዝለዓለ ከም ዝድፋኣሉ ክፍሊ ሕርሻን መሬትን ኣፍሊጡ። ኣብቲ ክፍሊ ወኪል ጨንፈር ምዕቃብ ማይን ሓመድን ኢንጂነር ኣቤል ወልደጋብር ምስ ኤሪና ኣብ ዘካየዶ ቃለ መሕትት፣ ኣብ ቀዳማይ ፍርቂ ዓመት 2025 ኣብ ንኡስ ዞባታት ሰረጃቓ፣ በሪኽን ጋላነፍሕን ዝርከባ ዓድታት ምስራሕን ምጽጋንን ሕርሻውን ቅናታውን ዛላታትን ከትርታትን ምስራሕ መጠነ ንኡስ ዲጋታት ከምኡውን ምግራብ ዘጠቓልል ማእቶታዊ ስራሕ ከም ዝዓመመ ሓቢሩ። ኣብ ቀዳማይ መንፈቕ 2025 ኣብ መሬት ሕርሻ 1,400 ሄክታር ሓድሽ ዛላታት ከም ተሰርሐ፣ እዚ ድማ ካብቲ ቅድሚኡ ዝነበረ ዓመት ብልዕሊ 30 ሚእታዊት ወሰኽ ከም ዘርኣየ ዝጠቐሰ ኢንጂነር ኣቤል፣ 500 ሄክታር ቅናታዊ ዛላታት ንምስራሕን ምጽጋንን ካብ ዝነበረ መደብ ዛጊት 10 ሚእታዊት ከም ተተግበረ ኣረዲኡ። ብዘይካዚ ኣብ ቦታታት ሕርሻ፣ መጋሃጫን ጎቦታትን 13,598 ሜትሮ ኩቦ ከትርታት ከም ተሰርሐን ከም ተጸገነን ኣብ ምክልኻል ፍግረ መሬት ዓቢ ኣበርክቶ ከም ዝህልዎ ድማ ብተወሳኺ ሓቢሩ። ኣብ ዞባ ማእከል ብመስኖ ዝለምዕ ልዕሊ 1,500 ሄክታር ከም ዘሎ፣ ነዚ ንምስፋሕ ድማ መጽናዕትታት ተበጋጊሱ ከም ዘሎ ኢንጂነር ኣቤል ገሊጹ። ኣብ ዓመተ ትምህርቲ 2024-2025 ኣብ ንኡስ ዞባታት ዓረዛ፣ ሰገነይትን እምኒ ሓይልን ውጽኢት ተምሃሮ ንምምሕያሽ ዝተተግበሩ መደባት ተሞጊሶም። ወከልቲ ኤሪና ዝለኣኽዎ ጸብጻብ ብመልክዕ ጸብጻብ ተወሃሂዱ ኣሎ። ኣብርሃም ዓንደ ማርያም ከቕርቦ እዩ። ኣብ ንኡስ ዞባታት ዓረዛ፣ ሰገነይትን እምኒ ሓይልን ውጽኢት ተምሃሮ ንምምሕያሽ ዝተተግበሩ መደባት ዝምስገን ፍረ ከም ተረኽቦም ኣብ ዝተኻየደ ገምጋማት ዓመተ ትምህርቲ 2024-2025 ተገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ዓረዛ መምህር ተስፋህይወት ወልደገርግሽ ኣብ ዘቕረቦ ጸብጻብ፣ ኣብ ኩሉ ደረጃታት ትምህርቲ 91 ሚእታዊት ናብ ዝቕጽል ደረጃ ከም ዝሓለፉ፣ ኣበርክቶ ኮም ኣብ ምፍታሕ ሕጽረታት ኣብያተ ትምህርቲ ድማ ብኣብነት ዝጥቀስ ምንባሩ ኣብሪሁ። ውጽኢት ተምሃሮ ኣብ መባእታ ደረጃ ጽቡቕ ገስጋስ የመዝግብ ከም ዘሎ ዝገምገመ ቤት ጽሕፈት ትምህርቲ ንኡስ ዞባ እምኒ ሓይሊ ብወገኑ፣ ኣብ ማእከላይ ደረጃ ብሰንኪ ሸለልትነት ተምሃሮ ዝረአ ድኻማት ንምውጋድ ዕቱብ ጻዕሪ ክካየድ ጸዊዑ። ሓላፊ ትካላት ትምህርቲ ናይቲ ንኡስ ዞባ መምህር ተስፋይ ተኸስተ ኣብ ዘቕረቦ ጸብጻብ፣ መጠን ምሕላፍ ካብ መባእታ ክሳብ ካልኣይ ደረጃ ብማእከላይ ገምጋም 85 ሚእታዊት ከም ዝኾነ ብምጥቃስ፣ ብቕዓት ትምህርቲ ንምምሕያሽ ስሉሳዊ ዝምድና ክሕይል ተላብዩ። ኣብ ንኡስ ዞባ ሰገነይቲ ድማ ኣብ ዝነበረ ሓያልን ድኹምን ጎንታትን ከምኡውን ዘጋጠመ ብድሆታትን ንምፍትሑ ዝተወስዱ ስጉምትታትን ዘተኮረ ሰፊሕ ዘተ ተኻይዱ። ሓላፊ ቤት ጽሕፈት ትምህርቲ ንኡስ ዞባ መምህር ተስፋኣለም ኣብርሃ ኣብ ዘቕረቦ ጸብጻብ፣ ዝሓለፈ ዓመተ ትምህርቲ ብቕዓትን ተወዳደርነትን ደቂ ኣንስትዮ ጎሊሑ ዝተራእየሉ ምንባሩ ብምጥቃስ፣ ብፍላይ ኣብ ካልኣይ ደረጃ ብተምሃሮ ዝረአ ድኻማት ንምውጋድ ሓያል ጻዕሪ ከም ዘድሊ ኣገንዚቡ። ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ኣብ ዘስምዖ ቃል፣ ትግባረ መምርሒታት ኣብ ምሕያል ኣገልግሎት ትምህርቲ ወሳኒ ግደ ስለ ዘለዎ፣ ኣብያተ ትምህርቲ ብፍላይ ከኣ መምህራን ብዕቱብ ክኽተልዎን ከተግብርዎን ተማሕጺኑ። ኣዛዚ ፖሊስ ትራፊክ ዞባ ማእከል ሜጀር ሃብተ ገብሩ ንመራሕቲ መካይን ኩባንያ መጓዓዝያ ሓራት ኣብ መዓልታዊ ምንቅስቓሳቶም ዝሕግዞም ኣብ ምኽባር ሕግታት ትራፊክን ምግታእ ሓደጋታትን ዘተኮረ ሰሚናር ብ15 ሓምለ ወዲቡ። መራሕቲ መካይን ጥዕና መካይኖም ብቐጻሊ ክፍትሹ፣ ኣገደስቲ ኣካላት ክበላሸዉ እንከለዉ ድማ እዋናዊ ምትዕርራይን ጽገናን ክገብሩ ዝመኸረ ሜጀር ሃብተ፣ ንህይወት ቀዳምነት ብምስራዕ ንሓደጋ ካብ ዘቃልዕ ወልፍታት ነጻ ክኾኑ ኣዘኻኺሩ። ኣብ ቀዳማይን ካልኣይን ርብዒ ናይዚ ዓመት እዚ ህይወት 18 ዜጋታት ዝቐዘፈ፣ 350 ከቢድን ፈኲስን መቑሰልቲ ዘውረደ፣ ከምኡውን ልዕሊ 9 ሚልዮን ናቕፋ ንብረት ዘዕነወ ሓደጋታት ትራፊክ ከም ዘጋጠመ ዝጠቐሰ ሜጀር ሃብተ፣ ኣብ ኣገልግሎት ህዝባዊ መጓዓዝያ ዝነጥፉ መራሕቲ ዝለዓለ ጥንቃቐ ክገብሩ ጸዊዑ። ሓላፊ ምቁጽጻር መቕጻዕቲ ኣቶ ኢሳቕ ያዕቆብ ድማ፣ መራሕቲ ተሽከርከርቲ ሕግን መምርሕን መጓዓዝያ ብግቡእ ዘይምፍላጥ ካብ መቕጻዕቲ ከም ዘየናግፍ ተረዲኦም፣ ጠንቅታት ብኣጋ ብምላይ ሓደጋታት ክገትኡ ኣተሓሳሲቡ። ተሳተፍቲ ብወገኖም፣ ተሳፈርቲ ክስቀሉን ክወርዱን እንከለዉ ጥንቁቓት ክኾኑ፣ መኪና ደው ከይበለት ካብ ምውራድን ምድያብን ክቑጠቡ፣ ከምኡውን ጻዕቂ ኣብ ዘለዎ ቦታታት ፖሊስ ትራፊክ ምቁጽጻሩ ከዛይድ ዝብል ርእይቶታት ሂቦም። ኣብ መወዳእታ፣ ዋና ኣካያዲ ስራሕ ኩባንያ መጓዓዝያ ሓራት ሌተና ኮሎኔል ዮሴፍ ፍስሃጼን፣ ኣሽከርከርቲ ጎኒ ጎኒ ምኽባር ሕጊ ትራፊክ ብልዑል ሓላፍነት ክመርሑ ተላብዩ። ስነ ስርዓት ቀብሪ ገዲም ተጋዳላይ ኣምባሳደር መሓመድ ዑመር ማሕሙድ ሎሚ ኣብ ኣስመራ ተፈጺሙ። ንዝተዳለወ ጸብጻብ ዳናይት ገብረሂወት ከተቕርቦ እያ። ስነ ስርዓት ቀብሪ ገዲም ተጋዳላይ ኣምባሳደር መሓመድ ዑመር ማሕሙድ ሎሚ ረቡዕ 16 ሓምለ ፍርቂ መዓልቲ ላዕለዎት ሰበ ስልጣን መንግስትን ግንባርን፣ ኣብ ኤርትራ ዝመደበሮም ዲፕሎማሰኛታት፣ ቤተሰቡን መቓልስቱን ኣብ ዝተረኽብሉ ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ማዕርግ ተፈጺሙ። ኣብ 1978 ኣብ ህዝባዊ ግንባር ሓርነት ኤርትራ ዝተሰለፈ ተጋዳላይ መሓመድ ዑመር ማሕሙድ፣ ኣብ እዋን ሓርነታዊ ቃልሲ ክሳብ 1984 ኣባል ፈጻሚት ሽማግለን ጸሓፊ ሃገራዊ ማሕበር ተማሃሮ ኤርትራ፣ ካብ 1984 ክሳብ 1987 ሓላፊ ቤት ጽሕፈት ህዝባዊ ግንባር ኣብ ሶርያ፣ ካብኡ ክሳብ 1991 ድማ ኣብ ሜዳ ኣብ ክፍሊ ዝምድናታት ወጻኢ ምክትል ሓላፊ ምርምር ብምዃን ብብቕዓት ዝሰርሐ ሓርበኛ እዩ። ተጋዳላይ መሓመድ ዑመር ማሕሙድ ድሕሪ ናጽነት ካብ 1993 ክሳብ 2001 ቀዋሚ ኣምባሳደር ኣብ ሕቡራት ኢማራት ዓረብን ግብጽን፣ ተንቀሳቓሲ ኣምባሳደር ኣብ ዝተፈላለያ ሃገራት ወሽመጥ ዓረብን ሰሜን ኣፍሪቃን፣ ካብ 2001 ክሳብ 2007 ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ጠረጴዛ ማእከላይ ምብራቕን ሰሜን ኣፍሪቃን፣ ካብ 2007 ክሳብ 2019 ድማ ኣምባሳደር ኤርትራ ኣብ ስዑድያ ብምዃን ንህዝቡን ሃገሩን ብብቕዓትን ተወፋይነትን ዘገልገለ ምኩር ዲፕሎማሰኛ እዩ። ኣብቲ ስነ ስርዓት ብስም ሚኒስትሪ ጉዳያት ወጻኢ፣ ሃገራዊ ማሕበር መንእሰያትን ተማሃሮን ኤርትራ፣ ኤምባሲ ኤርትራ ኣብ ስዑድያ፣ ከምኡውን ብስም ስድራ ቤት ኣብ መቓብር ስዉእ ዕምባባ ተነቢሩ። በዓል ሓዳርን ኣቦ ክልተ ውሉዳትን ዝኾነ ኣምባሳደር መሓመድ ዑመር ማሕሙድ፣ ድሕሪ ነዊሕ ሕማም ብ14 ሓምለ ኣብ መበል 71 ዓመት ዕድሚኡ ኣብ ኣስመራ ተሰዊኡ። ሚኒስትሪ ጉዳያት ወጻኢ ብመስዋእቲ ገዲምን ውፉይን ኣባሉ ገዲም ተጋዳላይ መሓመድ ዑመር ማሕሙድ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ዲሞክራሲያዊት ሪፓብሊክ ኮንጎን ቻይናን ኩሉ መዳያዊ ስትራቴጂካዊ ሽርክነተን ንምዕባይን ኣብ ዝተፈላለየ ዓውድታት ክልተኣዊ ምትሕብባረን ንምዕማቕን ክሰርሓ ተሰማሚዐን። እተን ሃገራት ነዚ ዝገለጻ ፕሬዚደንት ዲሞክራሲያዊት ሪፓብሊክ ኮንጎ ፌሊክስ ሺሴኬድን ቀዳመይቲ ሚኒስትር ጁዲት ቱሉካን ትማሊ 15 ሓምለ ኣብ ከተማ ኪንሻሳ ብተናጸል ምስ ምኽትል ኣቦ ወንበር ሃገራዊ ፖለቲካዊ ኮሚቴ ህዝቢ ቻይና ቺን ቦዮንግ ኣብ ዘካየድዎ ርክብ እዩ። ሚስተር ቺን ቦዮንግ ኣብ ዝሃቦ መግለጺ፣ ሃገሩ ነቲ ብክልቲኦም መራሕቲ ሃገራት ዝተበጽሐ ምርድዳእን ውጽኢት ዋዕላ ምትሕብባር ቻይናን ኣፍሪቃን ንምትግባር ምስ ዲሞክራሲያዊት ሪፓብሊክ ኮንጎ ከም ትሰርሕ ኣፍሊጡ። ብተወሳኺ፣ ቻይና ኣብ ትሕቲ ተበግሶ ሓደ ቅናት ሓደ መንገዲ ግብራዊ ምትሕብባር ንምዕማቕን ንምስፋሕን ዘለዋ ድልውነት ኣረጋጊጹ። ፕሬዚደንት ፌሊክስ ሺሴኬድን ቀዳመይቲ ሚኒስትር ጁዲት ቱሉካን ብወገኖም፣ ምስ ቻይና ኣብ ንግዲ፣ ዕደናን ሕርሻን ዝርከቦም ሓያሎ መዳያት ዘሎ ምትሕብባር ንምዕዛዝ ንዘሎ ድሌት ገሊጾም። ብዘይካዚ፣ ዲሞክራሲያዊት ሪፐብሊክ ኮንጎ ንፖሊሲ ሓንቲ ቻይና ዘለዋ ኣኽብሮት ደጊሞም ኣረጋጊጾም። ኢራን ኣብ ልዕሊ ኑክሌሳዊ መደባታ ዳግማይ ክጸንዕ ዝድለ ዘሎ እገዳታት ውድብ ሕቡራት ሃገራት ምስ ዝትግበር ግቡእን ተመጣጣንን መልሰ ግብሪ ከም ትህበሉ ኣጠንቂቓ። ኢራን ነዚ መጠንቀቕታ ዝሃበት ፈረንሳ፣ ጀርመንን ብሪጣንያን ክሳብ መወዳእታ ወርሒ ሰነ ብዛዕባ ጉዳይ ኑክሌሳዊ መደባት ኢራን ኣብ ስምምዕ እንተዘይተበጺሑ፣ ነቲ ኣብ 2015 ብዝተበጽሐ ስምምዕ ተላዒሉ ዝጸንሐ እገዳታት ባይቶ ጸጥታ ዳግማይ ናይ ምጽናዕ መስርሕ ከም ዘበግሳ ድሕሪ ምሕባረን እዩ። ኣፈኛ ሚኒስትሪ ጉዳያት ወጻኢ እስማዒል ባጋይ ኣብ ዝሃቦ ጋዜጣዊ መግለጺ፣ ኣብዚ ቀረባ እዋን ብእስራኤልን ኣሜሪካን ኣብ ልዕሊ ሃገሩ ንዝተኻየደ መጥቃዕቲ ኣብ ግምት ብምእታው፣ ተላዒሉ ዝጸንሐ ኣህጉራዊ እገዳታት ኣብ ልዕሊ ኢራን ዳግማይ ምጽናዕ ፖለቲካዊ ድፍኢት ዘለዎ ከም ዝኾነ ሓቢሩ። ኣብ 2015 ኣብ ዝተበጽሐ ኒክሌሳዊ ስምምዕ ኢራን ዝፈረማ ፈረንሳ፣ ጀርመንን ብሪጣንያን መብጽዐን ኣብ ምትግባር ከም ዝፈሸላ ዝወቐሰ እቲ ኣፈኛ፣ ሃገሩ ነቲ ስምምዕ ንዘለዋ ተወፋይነት ደጊሙ ኣረጋጊጹ። እቲ ስምምዕ ኢራን ኒክሌሳዊ ንጥፈታታ ከተጉድል፣ ኣምሳይኡ ድማ ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓል ዝብል ዝርከቦ እዩ ነይሩ። ይኹን እምበር፣ ኣብ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቓ፣ ንትግባሪኡ ኣብ ሓደጋ ከም ዘእተወቶ ጸብጻባት የረድኡ። ኢራንን ኣሜሪካን ኣብ ዝሓለፈ ወርሒ ሚያዝያን ግንቦትን ብጉዳይ ኒክሌሳዊ መደባትን ምልዓል እገዳታትን ሓሙሽተ ዙርያታት ዘይቀጥታዊ ዝርርብ ከም ዘካየዳ ዝፍለጥ ኮይኑ፣ ብ15 ሰነ ክካየድ ተመዲቡ ዝነበረ ሻድሻይ ዙርያ ዘይቀጥታዊ ዝርርብ ግን፣ እስራኤል ብ13 ሰነ ኣብ ልዕሊ ኢራን ሃንደበታዊ መጥቃዕቲ ድሕሪ ምፍጻማ ከም ተሰረዘ ዝዝከር እዩ። ኣባላት ቁጠባዊ ውድብ ምትሕግጋዝ ሻንጋይ ማለት SCO ኣብ መጻኢ ምዕባለ ናይቲ ውድብ ከምኡውን ኣብ ሓበራዊ ኣገዳስነት ዘለዎም ዓበይቲ ዞባውን ኣህጉራውን ጉዳያት ዘትየን። እተን ሃገራት ኣብዚ መዳያት እዚ ዘተያ ብ15ን 16 ሓምለ ኣብ ቻይናዊት ከተማ ቺያንጂን ኣብ ዝተኻየደ ኣኼባ ሚኒስተራት ጉዳያት ወጻኢ እዩ። እቶም ሚኒስተራት ኣብ ዞባዊ ምርግጋእ፣ ቁጠባዊ ምትሕግጋዝን ዓለማዊ ብድሆታትን ብምምይያጥ ንዝቕጽል 10 ዓመታት ንስትራቴጂካዊ ዕላማታት ናይቲ ውድብ ዝገልጽ ውጥን ዝርከቦ ዝተፈላለየ ስምምዓት ከቲሞም። ብዘይካዚ ኣባል ሃገራት ከም መቐጸልታ ናይቲ ዝምድነአን ንምምዕባል ዘካይድኦ ጻዕሪ ካብ 31 ነሓሰ ክሳብ 1 መስከረም 2025 ኣብ ቻይና ርክብ መራሕቲ ከካይዳ ተሰማሚዐን ኣለዋ። ኣብቲ ኣኼባ ሚኒስተራት ጉዳያት ወጻኢ ቻይና፣ ቤላሩስ፣ ህንዲ፣ ኢራን፣ ፓኪስታን፣ ካዛኪስታን፣ ኪርጊስታን፣ ሩስያ፣ ታጃኪስታንን ኡዝበኪስታንን ተሳቲፎም ነይሮም። እዚ ከምዚ ኢሉ እንከሎ፣ ፕሬዚደንት ቻይና ሺ ጂንፒንግ ሎሚ 16 ሓምለ ምስቶም ሚኒስተራት ርክብ ከም ዘካየደ ተቓሊሑ። ኣብ 2001 ዝተመስረተ ቁጠባዊ ውድብ ምትሕግጋዝ ሻንጋይ ኣብ ወርሒ ሓምለ 2024 ንቤላሩስ ብምጽንባር ንቁጽሪ ኣባላቱ ናብ 10 ክብ ከም ዘበሎ ይዝከር። ኣብ ደቡባዊ ምዕራብ ኣይስላንድ ዝርከብ ንጡፍ እሳተ ጎመራዊ እምባ ሎሚ 16 ሓምለ ነቲጉ። እዚ ነትጉ እዚ ድሕሪ 2021 ንመበል 12 ግዜኡ ምዃኑ ተሓቢሩ። እቲ እምባ ዒግታ ትክን ዝመኸኸ ኣኻውሕን ክተፍእ ብምጅማሩ፣ ነበርቲ ናይቲ ከባቢ ናብ ውሑስ ቦታ ክጉዕዙ ትእዛዝ ተመሓላሊፉ ኣሎ። ነትጒ ናይዚ ንጡፍ እሳተ ጎመራዊ እምባ ንመዓልታት ክቕጽል ከም ዝኽእል ክኢላታት ስነ ምድሪ ኣሚቶም ኣለዉ። መጠን ነትጒ ናይቲ እምባ ብፍላይ ድሕሪ 2021 ብናህሪ ከም ዝወሰኸ እዮም ጸብጻባት ዘረድኡ። ኣብ ደሴታዊት ሃገር ኣይስላንድ ሓደጋ እሳተ ጎመራ ክኽሰተሎም ዝኽእል ልዕሊ 30 ንጡፍ ቦታታት ከም ዘሎ እዩ ዝጥቀስ። ፕሬዚደንት ዶናልድ ትራምፕ ኣብ ልዕሊ ፍርያት ኢንዶኔዥያ ወሲንዎ ዝጸንሐ ተወሳኺ ቀረጽ ንምጉዳል ምስታ ሃገር ኣብ ሓድሽ ንግዳዊ ስምምዕ ከም ተበጽሐ ኣፍሊጡ። ብመሰረት ስምምዕ ሃገሩ ኣብ ልዕሊ እታው ፍርያት ኢንዶኔዥያ 19 ሚእታዊት ተወሳኺ ቀረጽ ከም ተኽፍል ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ገሊጹ። ይኹን እምበር ኢንዶኔዥያ ኣብ ልዕሊ እታው ፍርያት ኣሜሪካ ዝኾነ ቀረጽ ከም ዘይተኽፍል ኣነጺሩ። ብዘይካዚ ከም ኣካል ናይቲ ስምምዕ ኢንዶኔዥያ 50 ነፈርቲ ቦይንግ ኣሜሪካ ክትገዝእ፣ ከምኡውን 15 ቢልዮን ዶላር ዝዋግኡ ጸዓትን 4.5 ቢልዮን ዶላር ዝግመት ፍርያት ሕርሻን ኣሜሪካ ክትሽምት ቃል ከም ዝኣተወት ፕሬዚደንት ትራምፕ ብተወሳኺ ሓቢሩ። እቲ ስምምዕ ፕሬዚደንት ዶናልድ ትራምፕን ፕሬዚደንት ኢንዶኔዥያን ፕራቦዎ ሱቢያንቶን ድሕሪ ዘካየድዎ ዝርርብ ከም ተበጽሐ እዩ ዝግለጽ ዘሎ። ፕሬዚደንት ትራምፕ ኣብ ዝሓለፈ ሰሙን ናብ ፕሬዚደንት ኢንዶኔዥያ ኣብ ዝለኣኾ ደብዳቤ፣ ኣብ ልዕሊ እታው ፍርያት ሃገሩ ካብ 1 ነሓሰ ጀሚሩ ተግባራዊ ዝኸውን 32 ሚእታዊት ተወሳኺ ቀረጽ ከም ዝወሰነ ዝዝከር እዩ። ፕሬዚደንት ትራምፕ ኣብ ዝሓለፈ መዓልታት እውን ኣብ ልዕሊ እታው ፍርያት ኤውሮጳዊ ሕብረትን ሜክሲኮን 30 ሚእታዊት ተወሳኺ ቀረጽ ከም ዝወሰነ ይዝከር። ክልቲኦም ወገናት እቲ ወሰኽ ቀረጽ ተግባራዊ ምስ ዝኸውን ኣብ ልዕሊ ፍርያት ኣሜሪካ ተመጣጣኒ መልሰ ግብሪ ከም ዝወስዱ እዮም ኣጠንቂቖም ዘለዉ። ጀርመን ታይፉን ዝተሰምየ ናይ ማእከላይ ርሕቀት ስርዓተ ሚሳይል ካብ ኣሜሪካ ክትገዝእ መደብ ከም ዘለዋ ኣፍሊጣ። ሚኒስተር ምክልኻል ቦሪስ ፒስቶሪስ ትማሊ 15 ሓምለ ኣብ ዝሃቦ መግለጺ፣ ሃገሩ ነዚ ዘመናዊ ስርዓተ ሚሳይል ንምሽማት ወግዓዊ ሕቶ ከም ዘቕረበትን ኣሜሪካ ንሕቶኣ ተጽንዖ ከም ዘላን ኣነጺሩ። እቲ ዘመናዊ ኣጽዋር ጀርመን ኪኖ ግዝኣታ ንዝፍጠር ጸጥታዊ ስግኣት ንምምካት ንዘለዋ ዓቕሚ ከም ዘተርንዕ እዩ እቲ ሚኒስትሪ ወሲኹ ገሊጹ። እዚ ታይፉን ዝተሰምየ ስርዓተ ሚሳይል ኣስታት 2000 ኪሎ ሜተር ርሕቀት ንዘሎ ዒላማ ክወቅዕ ዓቕሚ ዘለዎ እዩ። ኣሜሪካን ሩስያን ናይ ማእከላይ ርሕቀት ሚሳይል ከየፍርያን ኣብ ጥቕሚ ከየውዕላን ኣብ 1987 ውዕል ከም ዝፈረማ ዝሕብሩ ጸብጻባት፣ ኣሜሪካ ነቲ ውዕል ኣብ 2019 ከም ዘፍረሰቶ የረድኡ። በዚ ድማ ኣሜሪካ ነዚ ኣጽዋር ናብ ጀርመን ክትሸጦ ምስ እትውስን፣ ሩስያ መልሰ ግብሪ ክትህበሉ ከም ትኽእል ብኣግኡ ይእመት። ቀዳማይ ሚኒስተር ቼክ ሪፓብሊክ ፒተር ፊያላ፣ ሃገሩ ኣብዚ እዋን እዚ ኣብ ዕድጊ ኣጽዋር ኣሜሪካ ንዩክሬን ክትጽንበር መደብ ከም ዘይብላ ገሊጹ። ቼክ ሪፓብሊክ ንዩክሬን ካብ ኣጽዋር ወጻኢ ኣብ ካልኦት ፕሮጀክትታት ጥራይ ከም ተተኩር እቲ ቀዳማይ ሚኒስተር ንማዕከናት ዜና ሃገሩ ኣብ ዝሃቦ መግለጺ ሓቢሩ። ፕሬዚደንት ዶናልድ ትራምፕ ንዩክሬን ዝወሃብ ወታደራዊ ደገፍ ብዝምልከት ምስ ኪዳን ሰሜን ኣትላንቲክ ኔቶ ኣብ ስምምዕ ከም ዝበጽሑ ብ14 ሓምለ ምሕባሩ ዝፍለጥ እዩ። እቲ ስምምዕ ጀርመን፣ ፊንላንድ፣ ዴንማርክ፣ ሽወደን፣ ኖርዌይ፣ ብሪጣንያ፣ ሆላንድ፣ ካናዳን ካልኦት መሻርክቲ ሃገራት ኤውሮጳን ካብ ኣፍረይቲ ትካላት ኣሜሪካ ንዝካየድ ዕድጊ ኣጽዋር ብምምዋል ብቐጥታ ናብ ዩክሬን ክሰድኦ ዝብል እዩ። ብዘይካዚ ሃንጋሪ ነቲ ወታደራዊ ደገፍ ኣሜሪካ ንዩክሬን ንምምዋል ብፕሬዚደንት ትራምፕ ንዝቐረበ ሕቶ ከም ዝነጸገቶ ሚኒስተር ጉዳያት ወጻኢ እታ ሃገር ፒተር ሲጃርቶ ኣብ ዝሓለፈ መዓልታት ምሕባሩ ዝዝከር እዩ። ሃንጋሪ ገንዘብ ይኹን ኣጽዋር ከምኡውን ሰራዊት ናብ ዩክሬን ከም ዘይትልእኽ እዩ እቲ ሚኒስተር ኣነጺሩ። እዚ ከምዚ ኢሉ እንከሎ፣ ሓላፊት ፖሊሲ ጉዳያት ወጻኢ ኤውሮጳዊ ሕብረት ጃካ ካላስ፣ ፕሬዚደንት ትራምፕ ናብ ዩክሬን ተወሳኺ ኣጽዋር ክሰድድ ንዝኣተዎ መብጽዓ ብሓጎስ ከም ተቐበለቶ እኳ እንተገለጸት፣ ሃገራት ኤውሮጳ ነቲ ዝለኣኽ ኣጽዋር ብምሉእ ዝምውላ እንተኾይነን ግን ከም ደገፍ ኣሜሪካ ክቑጸር ከም ዘይከኣል ሓቢራ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣብ ዞባ ጋሽ ባርካ ምህርቲ ሕርሻ ብዓይነትን መጠንን ንምዕባይ ዝተኻየደ ጻዕሪ ጽቡቕ ውጽኢት ተረኺቡ። ኣብ ዞባ ማእከል ንጥፈታት ምዕቃብ ማይን ሓመድን ሎሚ ዓመት ብዝለዓለ ከም ዝድፋኣሉ ተሓቢሩ። ስነ ስርዓት ቀብሪ ገዲም ተጋዳላይ ኣምባሳደር መሓመድ ዑመር ማሕሙድ ብልዑል ማዕረግ ተፈጺሙ። ዴሞክራሲያዊት ሪፐብሊክ ኮንጎን ቻይናን ኩሉ መዳያዊ ስትራቴጂካዊ ሽርክነተን ንምዕባይ ክሰርሓ ተሰማሚዐን። ኢራን ኣብ ልዕሊኣ ዳግማይ ክጸንዕ ዝድለ ዘሎ እገዳታት ምስ ዝትግበር ግቡእ መልሰ ግብሪ ከም ትህበሉ ኣጠንቂቓ። ኣባላት ቁጠባዊ ውድብ ምትሕግጋዝ ሻንጋይ ኣብ መጻኢ ምዕባለ ናይቲ ውድብን ሓባራዊ ኣገዳስነት ዘለዎም ጉዳያትን ዘትየን። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።